ጓለይ፣ ከመይ ሓዲርኪ? ኢድኩም ኮፍ ጥራይ በሉ። ዋ፣ ሰላምታ እኮ ናይ እግዚኣብሄር እዩ እዛ ጓለይ። እንታይ ደኣ ኾንኪ? ዓምኺ ኣሎ ዶ? ኣወይ፣ ዓምና ውፅእ ኢሉ ኣሎ። ወፂኡ ኣሎ። ዋ፣ ኣብ ግዜ ስራሕስ ወፂኡ ኣሎ? ዋ፣ ኣቱም ኣቦይ ማዕረ፣ እቲ ስራሕና ንሕና ዲና ንፈልጦ ንስኹም? ንስኹም እባ። እሞ ኣነ ኸዓ በዓል ጉዳይ እየ። እሞ ጉዳይኩምሲ ኣብ ስራሕና ኢና ነሳልጠልኩም እምበር ኣብ ናይ ካልእ ግዜ ስራሕና ኣይነሳልጠልኩም ኢና። እሞ መዓስ ደኣ እዩ ክስራሕ? ስምዒ እስኪ። ኣርባዕተ ወርሒ ሙሉእ እኳ እያ ተመሃሪት ሰብ ዝገዛ። ቁሩብ ቁሩብ ነዛ ንእሽተይ ጉዳይሲ ክንዲ ዝኾለል? እሞ ትማሊ ኢኹም ጀሚርኩም ንስኹም ደኣ። ዓመት ተመላለሱ ከማን ኣለዉ። ዶ? ደሓን ናይ ካልእ ሰብ ኣይገድሰኒ ኣነ። ሕጂ ዓምኺ ኣበይ እዩ ከይዱ ንገርኒ። ዓምና ስራሕ ስለ ዘለዎ ውፅእ ኢሉ ኣሎ። እሞ መዓስ ደኣ እዩ ክሰርሖ? እንድሕር ኣብ ግዜ ስራሕ ሰዓት 8 እንድሕር ይኣቱ ኮይኑ፣ ሰዓት 10 እንድሕር ይርከብ ኮይኑ፣ ሰዓት 2 እንድሕር ይርከብ ኮይኑ፣ እዚ መዓስ ደኣ እዩ ክሰርሖ እሞ? ኣቦይ፣ በገባብ ኣይትሰምዑን እንዲኹም ዘለኹም? ኣነ በገባብ ዝሰምዓኪ ዘለኹ፣ እስኺ ኣገባብ ኣይትገብሪ ዘለኺ። በሉ ውቕዑና፣ ውቕዑና፣ ኣብ ስራሕና መፂኹም ውቕዑና። ኮለል ምስ በዝሐ ናብኡ ገፅና ኢና። ወይለየ። ባስታ። ወይለከ። ቁሩብ እንታይ ክገብሩ ኢና ኮፍ ኢልኩም ዘለኹም? ሕጂ ናይ ክረኽቦ ክእል። ኣይትረኽብዎን ኢኹም ሕጂ። እዋ። ኣንቲ ጓለይ፣ ንዒ ተሓብርኒ በጃኺ እዛ ጓለይ፣ ንዒ፣ ንዒ ብኾለል ሶኒ፣ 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 ሶኒ ክመጽእ ኣርባዕተ ወርሒ ሶኒ እዩ ሓሊፉ ዘሎ። ስምዑ እንዶ ኣቦ፣ ዓምና እኮ ብዙሕ ስራሕ ዘለዎ ሰብ እዩ። ንሕና ኸኣ ጥራይ ኣይኮናን ዘለና ነሳልጥ ሰባት። ናብ ካልእ ከኣ ከድኩም ክተሳልጡ ትኽእሉ ኢኹም። ኣብዚ ንዓና ኣይትረብሹና። እሞ ኣንቲ ጓለይ፣ ኣቐዲመ እንደ ከፊለዮ ገንዘበይ እንደ ኣውፅኤ እምበር ሓቅኺ ነይርኪ፣ ጽቡቕ ነይርኪ። እሞ ብቕዓት ስራሕና ፈሊጥኩም እንድሕር ኣቐዲምኩም ከፊልኩምና፣ ትጽበዩና ኸኣ። እንታይ ማለት እዩ ኦፊስ መጺኻ ዒቕ ኢልኒ፣ ዒቕ ኢልኒ። ኮለል በዚሕኒ እኮ እየ ብለኪ ዘለኹ። ንዒ እዛ ጓለይ ተሓባበርኒ። በበኽለኪ ኣለኹ፣ ንዒ ተሓባበርኒ። ወላ ኣበይ ሓደ ረኽቦ? ተሓባበረኩም ዝኽእል ነገር የብለይን ኣቦ። ኣይትረብሹኒ፣ ይሰርሕ ኣለኹ፣ ይቕሬታ። እሞ እቲ ስርሐይ ከኣ ጎዲሉኒ ነቲ ጓለይ፣ ስርሐይ ከኣ ጎዲሉኒ ንዓይ ከኣ። ኣበይ ክረኽቦ ከሎ ተሓባበርኒ፣ ቴሌፎን ዶላ ደውልሉ። መጺእካ ኣሎ በልዮ ንዒ። ኣንቲ ጓለይ ስምዕኒ እባ ተገደስለይ። ሰምዕ እኮ ኣለኹ እቦ፣ ክልተ እዝኒ ይሰምዕ ዶ ኣሎ? ስምዒ፣ ስምዒ እዛ ጓለይ፣ እዚ እንጀራ የብልዓክን እዩ ዝገብርዮ ዘለኺ ስራሕ። ንዒ እንዶ ተሓባበርኒ በጃኺ ኢለኪ፣ ንዒ በጃኺ ተሓባበርኒ። ይቕሬታ፣ ካብዚኣ ንላዕሊ ክተሓባበረኩም ኣይክእልን እየ፣ ትርብሹኒ ጥራይ ኢኹም ዘለኹም ኣቦይ። እዋ። ኣንቲ ሾ ዶ ሰሚዐ? እወ፣ ሓቅኹም ኢኹም፣ ሰሚዕኩም ኢኹም። እሞ ኸ ደኣ፣ ንዒ፣ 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 ወፂኦ ክብል ጸኒሕካ ሓቀይ? ኣኼባ እዩ ዘለዎ እኮ። ምውጻእን ኣኼባ ምህላውን ከኣ ዳርጋ ኩሉ ሓደ እዩ። እዋ። መን ደኣ ሓደ ገይርዎ ምውጻእን ምህላውን ኣብዚ እንዳ መን ሓደ ገይርዎ? እንድሕር ኣኼባ ገብር ኣሎ እኮ ኣይሰርሕን እዩ ዘሎ። ስለዚ ዳርጋ ወፂኡ እዩ ዘሎ። ኣንቲ ጓለይ፣ ዕድመ ክትረኽብስ ብቕንዕና ዘይሰርሕ እንታይ ኢኹም ጉድጊ? ንዒ እሞ ደሓን፣ ዝሓለፈ ሓሊፉ እዛ ጓለይ። ንዒ ተሓባበርኒ ሕጂ። መጺእካ ኣሎ፣ ኮለል በዚሕኒ፣ ግዜ ነዊሕኒ ኢሉ መጺእካ ኣሎ፣ ንዓ ናይ 5 ደቂቕ ዕድል ሃቦ በልዮ፣ ንዓ ኺዲ። ኣብ መንጎ ስርሐይ ኣይትእተውኒ ኣቦ፣ ኣይብሎን እየ፣ ይቕሬታ። ካን? ኣኼባ ኣለዎ። ኣብዛ ገዛ እዚኣ ዝመጸኹላ መዓልትስ እንታይ ግናይ መዓልቲ እያ ጓለይ? እንክስኪ፣ እንክስኪ እዛ ጓለይ፣ እንክስኪ፣ እንክስኪ ናይ ሻሂ ከኣ ኮነኪ። እንካ፣ ሓዝዮ እስኪ። ኣቱም ኣቦ። ናይ ሻሂ ኮነኪ። እሞ ተሰኪፍኩም እንዲኹም ደኣ? ኣይተሰከፍኩን፣ ደሓን ጽውዕለይ እዛ ጓለይ፣ ጽውዕለይ ጥራይ። ተሰኪፍኩም ሓግዝኒ። ነይርኩም። እዚኣ ጥራይ፣ እዚ ንዓይ ወላ ሓንቲ ጸገም የብሉን። ወይ፣ በሉ በቃ ደሓን። ድገበርኩ ገይረ ከምነልኩም። እወ፣ እወ እዛ ጓለይ፣ እወ እዛ ጓለይ። ኣብዚኣ በልጽኒ። እወ። ባዕለይ ጉዳይ ኣቦይ። ሕራይ፣ ሕራይ። ዋ። ሰኣን ከምዚኣሲ። እዛ ጓል። ማዕረ። ክትኣትዉ እንዲኹም? እወ። ሕጂ፣ ቁሩብ ቁጥዕ ኢሉ ኣሎ ዓምና። እወ። ህድእ ኢልኩም ተዛረብዎ። ደሓን፣ ኣለሳልስ ኣቢለ ይዛረቦ። እወ፣ ጠባይ ዓምና ባዕለይ እየ ዝፈልጦ። ኣለሳልስ ኣቢለ ክዛረቦ። እወ፣ በቃ ክሰልጠኩም እዩ። ጉዳይ ጥራይ ቀልጢፉ ይወዳኣለይ እምበር እንታይ ኣለኒ? ከስልጠልኩም እየ ኣቦ። ዋይ፣ እንጀራ ዝብልዕ ከስልጠልኩም እየ። እወ፣ እንጀራ ተሰኪፍኩም ዝብልዕ። ግን። ደሓን፣ ተሰኪፍኩም። ደሰክፍ የብልና። ደሓን። ደሰክፍ የብልና። ሕጂ እሞ ፈትንዎ። እንተዘይ ኣሳሊጥልኩም ከ ኣይትጥፍኡ። ቅልጥፍ ቅልጥፍ ኢልኩም ተመጺኹም ባዕለይ ከሳልጠልኩም እየ። ዋይ፣ ሎምስ ውድኣለይ እባ፣ ደሓን ካብ ቃሉ ክሰምዓ። ደሓን ምናልባት ስራሕ ተለዎ ሕጂ እውን ከይውድኣልኩም ይኽእል እዩ። ግን፣ ተዛረቡ ህድእ ኢልኩም። ጽቡቕ ተመነይ እዛ ጓለይ። ሕራይ፣ ሕራይ። ወዲእኩም ክኸውን ይዳእ። ደሓን፣ ደሓን። ክትመጹና ከኣ ኣባ። ተዕልሉና ከኣ ኣባ ኣቦየ። ደሓን፣ ደሓን፣ ሶሎ ተቋጺርና እውን ደሓን ድላይ ክገብረልክ ትኽእል። ሕራይ ኣቦይ ማዕረ፣ ሕራይ። ይቕንየለይ። ገንዘብኩም ተሰልጠኩም። ሰላም። ድርብያ። ድርብያ፣ ድርብያ። እንታይ ክሰማዕካ? ክሰማዕካ። ኣነ ንብረት ካብ ዝእዝዝ ይብለካ፣ እወ። ኣርባዕተ ወርሒ ገይረ ዋላ ሓንቲ ክሰልጠኒ ይከኣለን። እንታይ ይዛረብ ኣለኻ? እዛ ዛረበካ ዘለኹ። ኣርባዕተ ወርሒ? እወ። እዋዕ። ኣበይ ነይርካ ኣርባዕተ ወርሒ? ኣብዚ ተመላሊሰ ኣነ። ሓንሳብ ኣኼባ ኣሎ በሃል፣ እ? ሓንሳብ ሰብ ሒዙ ኣሎ በሃል፣ ሓንሳብ ወፂኡ ኣሎ በሃል። እንታይ እዩ እዚ? ገንዘብ ነጫ ሓቢልና ሂብና ክነብቅዕሲ ክንዲ ዝኾነን? መን ከምኡ ኢልካ? እሰታ ሰክረታሪኻ። በቃ፣ እዚ እኮ እዩ ምስ ሰብ ዘባእሰኒ ዘሎ። ክገርመካ፣ ኣነ መጀመርታ መኽሰበይ ዕግበት ዓማዊል እዩ። ኣብ ግብሪ ግን የለ። ኣነ? ኣብ ግብሪ የለን እብለካ ኣለኹ። ኣኼባ ከማን ክጸልኣኒ መዓት እዩ። ነግረካ፣ ኣነ 24 ኣዋርስ ኣብ ስራሕ እየ። 24 ኣዋርስ። ነቕ ኣይብል። መን መንኩም ኢና ክንኣምን? ንዓ ኢና ክንኣምን፣ ዋላ ንዓኻ እኮ ጸጊምና። ደሓን ግደፎ ጥራይ። ንሳ እንድያ እዚ ኩሉ ነገር ተበላሹ ደላ፣ እሱ ናባይ ግደፎ። ክሰጎ እየ። ስጎጓ! ስጎጓ! ኣርባዕተ ወርሒ ተመላሊስካ? ኣርባዕተ ወርሒ ብለካ ኣለኹ፣ ናብ ሓምሻይ ይኸይድ ኣለኹ ሕጂ። እሞ ኣይትሰርሕን ኢኻ ደለኻ ደይትብለኒ ደኣ? ኣይትሰርሕን ኢኻ? መን መንኩም ኢና ክንኣምን? እሞ እዚ ኦፊስ ደኣ መጻወቲ ዳማ እዩ ደሎ ደይትብለኒ? እሞ ንመንኩም ኢና ክንኣምን ንሕና? ንመን ክንኣምን? ንዓኣ ድና ክንኣምን? ንዓኻ ድና ክንኣምን? ዓቕልና እኮ ጸቢቡና። ኣታ ሰብ፣ ይገርመካ እኮ። ኣታ ዓሚል እኮ ክቡር እኮ እዩ ብዓለም። ኣብ ዓለም ክነግረካ ንፉዕ ሰራሕተኛ እንተኾንካ መጀመርታ ዓማዊል ኢኻ ከተሐጉስ ዘለካ። ክብረት ዘይሂብካዮ ግን ሕሱር እዩ። እሱ ኢና ንዛረብ ዘለና። እሞ? እሱ ኢና ንዛረብ ዘለና። ሕጂ ምንታይ ደረጃ በፂሑ ጥራይ ንገረና እቲ ጉዳይ። እንታይ ኢኻ ልኢኽካ ነርካ? ንብረት ክተምፁልና ኢና ተሰማሚዕና። ንብረት፣ ንብረት፣ ንብረት። ወ። እንታይ ንብረት እዩ ነይሩ? ኣርማድዮ። ፅቡቕ። ሳሎን። ፅቡቕ፣ ፅቡቕ። ከርዴንሳ። ዋ፣ ፅቡቕ፣ ፅቡቕ። እስኪ። ቴሌቪዥን እውን ኣላ። ፅቡቕ፣ ብዓባያ። ፅቡቕ። ፎርኖ ኣላ። እሞ ገዛ ደኣ መሊእኻ በለኒ እምበር፣ ገዛ መሊእኻ እምበር። እ? ከምኡ ኢለን እሞ ግን፣ ኣፈይ ማይ መሊኡ ጥራይ ተሪፉ ዘሎ ስጋብ ሕጂ። እወ፣ ደሓን፣ እ? ደሓን፣ ጸገም እወ። የለን። እንታይ ኢልካኒ? ኣርማድዮ? እወ። ሳሎን? ኣመዝጊበካ እኮ እየ። እወ፣ ደሓን። ኣትሕዘኒ፣ ኣትሕዘኒ፣ ከስልጠልካ እኮ እየ። ኣርማድዮ ኢለካ ኣለኹ። ኣርማድዮ? ሳሎን። ማድዮ፣ ኣርማድዮ፣ ኣርማድዮ እኮ ናይ ጥልያን ቋንቋ እኮ ይገርመካ እዩ። ደሓን ጸኒሕና እቲ ቋንቋ፣ እወ። ብኡ ንኺድ ኣለና። እንታይ ዝበሃል? ሳሎን። እወ። ሶፋ እዩ ዝበሃል ብኣና፣ ሶፋ። ሳሎን ግን ንበሎ፣ ሳሎን። ገርመካ፣ ሶፋ እዩ ዝበሃል። ንጹር ትግርኛ ሶፋ እዩ ዝበሃል። ሕራይ፣ ሶፋ። ካልእ እንታይ ነይርካ? ፎርኖ። ፎርኖ፣ ፎርኖ። ፎርኖ ብትግርኛ እንታይ ንብሎ? ፎርኖ ብትግርኛ? እወ። እዚ ኸኣ ጥልያን እኮ እዩ። ጥልያን እኮ እዩ እዚ ኸኣ። ፎርኖ ኸኣ ጥልያን እኮ እዩ። እዚ ኸኣ እንታይ ክንብሎ ንኽእል ኢና ምስካ? ሞጎጎ ክንብሎ ንኽእል ኢና። ምዕቡል ሞጎጎ። ንፎርኖ? ወ። ኩሉ ደይ ደብስል እዩ። ይኹን ሕራይ። ብስል እኮ እዩ። ንኺድ እስከ ዝሓወይ። ካልእ እንታይ ኢኻ ዝስካ? ቴሌቪዥን ከ ኣላ። ቴሌቪዥን። ቴሌቪዥን ሕጂ? ቴሌቪዥን። ቴሌቪዥን እንታይ ክትብላ ትኽእል እያ ብትግርኛ? እንታይ ክትብላ ቴሌቪዥን? እንታይ ክትብላ እንታ? ቴሌቪዥን? ቴሌቪዥን እያ። ዘይናታ ምስሊ ተርኢ ቤትሮ ክትብላ ትኽእል። ቴሌቪዥን፣ ቴሌቪዥን፣ ጅን። ካልእ እንታይ ኢልካኒ? ካልእ እንታይ ኢልካኒ? እሶም እዮም። ከረዴንሳ ዶ ኢልካኒ? ከረዴንሳ ኸ ኢልካ? እወ፣ እዚኣ ሕጂ ልብና እናጥፊእካ። ከረዴንሳ፣ ከረዴንሳ፣ ዴንሳ። ከረዴንሳ ሕጂ እንታይ ማለት እዩ? ከብሒ፣ ከብሒ ማለት እዩ። ኩሉ ሓደ እዩ። ከምኡ። ሕጂ እዚ ኩሉ ብሰልድኻ ዲኻ ልኢኽካዮ? ብገንዘበይ እምበር እንታይ ደኣ? ክንድዚ ገንዘብ ባዕልኻ? ማለት ሲ ደቀይ ሰዲዶምለይ፣ ገዛ ምልኣያ፣ ጽቡቕ ርአ ኢሎም ደቀይ ሰዲዶምለይ። እሞ ደቅኻ ይዛረቡ እምበር፣ እስኻ ደኣ እሞ ተጻዋራይ ከለኻ ደኣ እንታይ ደዛርብ ኣለካ? ጥዕና ኣለካ ድዩ? ኣነ ዋና፣ ኣነ እኮ ዋና፣ ባዕለይ እኮ በዓል ገዛ። ኣይ፣ ባ፣ ሰዳዳይ፣ ከምዚ እንታይ ዲኻ ትገብሮ ዘለኻ? ተሓጓሚ ከሎስ ተሓዝጠርጥ እኮ ኢኻ ትገብሮ ዘለኻ፣ ርዳእካ ድሎ? እቲ ዋና፣ እቲ ዋና ይደውል ባዕሉ፣ ቴሌፎን እናሎ። ኣነ እንዲ ዋና፣ ንዓባ ጥዕና ትዛረብ? መን ድዩ ሽምካ? ተኽሎም። ተኽሎም፣ ተኽሎም፣ ተኽሎም ኢልካ። ራእዮ፣ ኣመዝጊበካ እየ፣ ኣርባዕተ ወርሒ ገይሩ። እወ፣ ተኽሎም። ተኽሎም፣ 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 ኣለ፣ ኣብዚ። ኣይርከብኒ። ተኽሎም፣ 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 ተኽሎም። ተኽሎም፣ ናለኻ። ተረኺባ? እወ። ዕድለኛ። ተኽሎም ግርማጽዮን፣ እልፉ። እልፉ፣ እልፉ። ወርሒ 2 እንዲ ተሰዲድካ ደኣ። እወ። ዋ። እዚ ኣንድያ፣ እዚኣ መርከብ እኮ ኣብ ገለ ተሰዊራትና ደላ እንታ ተኽሎም። ዋ፣ እሞ ምስ ንብረተይ ድያ ክስወር? ኖ፣ ኖ፣ ተኽሎም ሓወይ። ሕጂ፣ ብመርከብ እንዲኻ ልኢኽካዮ? እወ። ጽቡቕ። ተኽሎም ሓወይ፣ ድሕሪ 6 ወርሒ ድግምጥል ትብለኒ ሳልጠልካ ጽንሕ። ድሕሪ 6 ወርሒ። ሕጂ ንሕና እንታይ ጥርጣረና መሲልካ ተኽሎም ሓወይ? እዛ መርከብ ተጨውያ ኣላ እዩ ዝብል ጥርጣረ እዩ ዘለና። እሞ ምስ ንብረተይ ድያ ክትጭወ? ወይለከ። እሞ እንታይ ክንብሎም? ነቶም ጨወይትስ ተኽሎም ሕያዋ እዩ፣ ንብረቱ ሕደጉሉ፣ ነታ መርከብ ገዲፍኩም እተን ንብረት የእትወን ኢና ክንብሎም ነቶም ጨዋይ። ሕጂ ክነግረካ ኩሉ ነገር ፋሕፋሕ እንዲሉ ዘሎ። ነቶም ደቅኻ ድውል ኣቢልካ እዘን ንብረት ኣብ ገለ ሓውየን እየን ኢኻ ትብሎም። ኣብ ገለ ዝጠፊአን እየን፣ ካልኣይ ድጎምኒ በሎም። ካልኣይ ድጎምኒ በሎም። ንዓባ ካልእ ተለካ ተዛረብ በጃኻ፣ ንዓባ ሕሰስ በሎ ወረቐትካ በጃኻ ኢለካ። እዋዕ። ደቀይ ጨቆቆ ኢሎም ዘጥረይዎ ገንዘብ ኣብ ኢድካ ረኪበካስ፣ ሕጂ ከኣ ተመሊስካስ ንደቀይ ከኣ ከምኡ ክብሎም ኣነ? ሮም ሓወይ፣ ንሕና እኮ ተማዊትና እኮ ኢና። ሓቂ ዘረባ፣ ወላ ነቲ ካፕቴን ክንረኽቦ ተማዊትና። ደይገበር፣ ደይፈሓርናዮ የለን ክነግረካ። ስማዕ፣ ስማዕ፣ ስማዕ። ግን ኣነ እንታይ እየ ድብል፣ ወይ ከምዛ ታይታኒክ ጠሪቓ ኣላ፣ ተሰዊራ ኣላ እዛ መርከብ እምበር፣ ወይ ጨወይቲ ሒዞማ ኣለዉ እምበር፣ ዋ፣ ከመይ ድበለ ቅንፍር ድዩ ነይርዋ ምስልካ እታ መርከብ? ግደፎ እዚ ናትካ ቴሌቪዥን፣ ወዲ ቴሌቪዥን ግደፎ። ክነግረካ፣ ኣቡ ሱዳ ምስኣ ዝነበረ ኣቡ ሱዳ፣ ፖው፣ ፖው። ኣንታ ንዓ እንዶ ካልእ ዛንታ ኣይተምጽኣለይ፣ ንዓይ ንብረተይ ደገድሰኒ እብለካ ኣለኹ። ተምጽኦ ዲኻ ኣይተምጽኦን ኢኻ? ወይ ከኣ ኣብ ካልእ ክንባጻሕ ኢና፣ እነግረካ ኣለኹ ኣነ። ስማዕ እባ፣ ኣነ እኮ ኣሳላጣይ እየ እምበር ዶልፊን ኣይኮንኩን ኣብቲ ባሕሪ ከይደ ክደልየልካ። ንኸስልጥ ግን ኣይረኣናካን። መጀመርያ ብትዕግስቲ ሒዝናካ እኮ ዝሓወይ። ተጠንቀቀሉ፣ ሕርቕ ኢሉ እዩ ኢላትኒ፣ ቀስ ኢለ እዛሪበካ። ሕጂ ግን ንዓይ እውን ተወድኣኒ ኣለኻ። ክስታይ ግበር። ተኽሎም ሓወይ፣ ኣይትጉሀሞ። እንታይ ደውግለኒ? ድሕሪ 6 ዓመት ግምጥል በለኒ። ኩላ ወዲኤ ኣጻፊፈልካ ክጸኒዐ ድሕሪ 6 ዓመት። ንዓባ ዘረባኻ ዕርያ 6 ወርሒ ክትብለን ጸኒሕካ መስለኒ። ተኽሎ፣ እዚኣ ዓባይ ዓባይ ኣብ ኣፍካ ከእትወልካ እየ ወይ ውጻእ። ዶ? እወ፣ ውጻእ። ቀደም እኮ ኢላትኒ እኮ እያ። ሓራቕ እዩ፣ ጥንቁቕ በሎ ኢላትኒ። ኣነ ኸኣ ዝሕል ኢለ እየ ክዛረበካ። ሄይ! ውጻእ! እንዲኻ ኢልካኒ? ድሕሪ 6 ዓመት ግምጥል በለ። 6 ወርሒ ዶ? ደሓን፣ ወላ ድሕሪ 6 መዓልቲ ምጻእ። ድሕሪ 6 መዓልቲ ምጻእ። እንታይ ኢካ? ናይዚ ወዲ ኣበይ እየን ኣትየን እተን ንብረት ክርድኣኒ ከኣለኒ። ባዕሉ በልጥ ያለኒ። ሃሎ፣ ርእሰይ ብጣዕሚ ሕማቕ ስለ ዘለኹ ሻሂ ቀልጢፍኪ ኣምጽለይ። ሻሂ፣ ስራሕ በዚሕኒ ኣሎ፣ ቀልጥፊ። ጥዑይ ድዩ ሰማይ ንምዃኑ ትፈልጥዎ ዲኹም ኣጸቢቕኩም? ኣነ ይፈልጦ እየ፣ ከመይ እዚ ሰብኣይ ገሪምኒ እዩ ዘሎ ንዓይ። ንሓንቲ ጉዳይሲ 6 ወርሒ ሙሉእ ከመላልሰኒ፣ ሽዱሽተ እኮ እየ ገይረ፣ 6 ወርሒ። ንስኻ ደኣ ዘይተመላለስካ፣ ኣነ እኮ 2 ዓመት ሙሉእ እኮ እየ ተመላሊሰ። ካብ ምሄር ኣብዚ ምምልላስ ጉዳየ ስለ ዘይሰለጠኒ፣ ኣብ ከባቢ ከም ሓደ ትምህርቲ ዘይብሉ፣ ከም ሓደ ደንቆሮ እኮ እየ ዝውሰድ ዘለኹ። ሕሙም ኢኻ ምሽ? ትፈልጥ ከኣ ተመስል ተንብብ። ሽዱሽተ ዶ ይዓቢ ክልተ? 6 ወርሒ ተመላሊሰ ዳልካስ 2 ዓመት በዚሕካ? እንታይ ኢኹም ትዛረቡ ዘለኹም? ከመይ እዩ እዚ ነገር እዚ? እንታይ ድየ ክገብር እዚ ኦፊስ ከፊትዎ? 2 ወርሒ ሙሉእ እኮ እዩ ኣመላሊስኒ። ትዛረቡ ዲኹም ዘለኹም ንስኹም? ንስኻ ደኣ ዘይጀመርካ ጌና ኢኻ ዘለኻ ዝሓወይ፣ ጌና። ኣቤት። ሽዱሽተ ኢና ጌርና ንብለካ ዘለና፣ ሽዱሽተ። እንታይ ሽዱሽተ ማለት? 6 ወርሒ ተመላሊስና። 6 ወርሒ ተመላሊስኩምስ ወላ ሓንቲ ከይስለጠልኩም ስጋብ ሕጂ? ኣንታ ስምዑኒ እንዶ ክነግረኩም ኣነ ሓደ ነገር። ኣነ እኳ ካብ ምሄር ንብረተይ ኣብዚ ምትሓዝ ኮለከ እኳ እየ ደመላልሰሉ ዘለኹ ነዚ ንብረተይ። ዋ፣ ከይጠሚ ማለት ድዩ ኣብ እግሪ ተመላልሰሉ ዘለኻ? ኣይኮነን። ኣባህላይ ስኒ ተኣሲርኒ ተታሒዝኒ እየ ዝብለካ ዘለኹ። ወይ ሓወይ፣ መን ደኣ ተታሒዝካ ደኣ ወደይ? እንታይ መዓልቲ ቤታ ካብቲ ሰብኣይ ዝገደድኒ። ኣታ ጉዳይ ዘመላልሰኒ ነበረ ተታሒዝኒ ክሳብ ሕጂ ነዊሕ ገይረ እብለካ ኣለኹ። ኣይርዳእካን ድዩ? እሞ እሱ ደኣ እሞ ጉዳይ ደኣ ናይ ኩላትና እንድዩ ተታሒዙ ዘሎ፣ ርዳእኩም ኣሎ። እሞ ንዑ ጉዳይ ይሕምሞ፣ ንዓና ከዓ እኮ ጉዳይ ንሕመና። እንታይ ማለት እዩ? ግና ክሓተካ እንዳ ዝሓወይ፣ እንታይ እዩ ጉዳይ ካብዚ መመላለሲ? ፕራይቬት እዩ እሱ፣ ፕራይቬት። ፕራይቬት ማለት? ፕራይቬት ሲ ናይ ውሽጠይ እዩ፣ ምስ ውሽጠይ ዘዕልለሉ ጥራይ። እምበኣር ኣብ ከምዚ ተበጺሑ እዩ ንኹሉ ሰብ ከምዚ ገይሩ ዘመላልሶ ዘሎ? ዋ፣ ካልእ ሰብ ከ ዝመላለስ ኣሎ ድዩ? ካልኦት እውን ቅድሚ ሕጂ ከምኡ ኢሎም ተዛረቡ። ቅድሚ 2 ወርሒ ኣነ ክመጽእ ከለኹ ክንደይ ዘይተዛረቡ። ሕጂ ከኣ ንዓኹም ካብ ኣካል ረኸብኩም ኣለኹ። ኦ፣ እዚ ሰብኣይ ጥዑይ ኣይኮነን እንድዩ። ሕጂ ኣነ ሓንቲ ነገር ክነግረኩም። ኣነ እንደ ዝበዝሐ ልዕሊኹም ተመላሊሰ ንዓይ ክትሕልፉኒ ኢኹም። ሽዑ ሓዲኡስ ክንገብሮ ኢና። ደሓን፣ ደሓን፣ ደሓን። ሕለፍ ኣይትሕለፍ ብዘየገድስ። እዛ ሰብኣይ ነዚ ጉዳይ እንድሕር ዘይወዲለይ ኣብ ክልተ ከምዚ ገይረ መቒለ ክኸይድ እየ። ግርም። ከምኣ ተጌርካ ኸኣ እተን ንዑ ክንህቦ ዝሓሰብና ሰልዲ ንዓኻ በቃ ከም ፕራይቨት ሕሰባ። ደሓን፣ ደሓን። ንስኹም ጉዳይኩም ግበሩ፣ ኣነ ከይደ ኣለኹ ሕጂ። ዋ። ክንደይ ድየ ተመላሊሰ ናብዚ ገዛ? ኣነ ክንደይ እኮ እየ ተመላሊሰ፣ ብዙሕ ግዜ እየ ተመላሊሰ። ስድራ ቤተይ ብምሉኦም ኣዋፂኦም ዝሃቡኒ ሰልዲ እኮ እየ ክሳብ ሕጂ ዘይወድኣለይ ዘሎ። ሰልዲ ዲኻ ትቕመጦ? ከፊለዮ እንዴ፣ ከሳልጠለይ እኮ እየ ከፊለዮ። እንታይ ድዩ ነይሩካ ዝሓወይ? ፕራይቬት እዩ እኮ ኢለካ። ፕራይቬት ማለት ሲ ኣይረዳእኻንን እኮ ኣንተ ወይ። ፕሮሚስን ፕራይቬትን ሲ ብዙሕ ኣይፈላለዩን፣ ግን ናይ ውሽጠይ ናይ ውልቀይ ይብለካ ኣለኹ። ማለት ኣብዚ ዲኻ ከኒና ትወስድ እንዳተመላለስካ ዝሓወይ? ናይ ምንታይ ከኒና? ፕሮሚስ ዲኻ ድበልካኒ? ፕራይቬት ኢለካ፣ ፕራይቬት። ናተይ ፕራይቬት ናይ በይነይ ምስ ነብሰይ ዘዕልሎ ኢለካ። ኖ፣ ኖ፣ ሓንቲ ግን ኣሞክሲሊን ስለ ዝበልካኒ እምበር ብኻልእ ኣይኮንኩን ኣንታ ሓወይ። ኣንታ ሓወይ ጥዑይ ዲኻ? ካብ ሰብኣይ እኮ ከፊእኻኒ። እቲ ንዕኡ ዝሓሰብክዎ እንካሶቲ ኣብ መንጎ ክልተ ዓይንኻ ከዕልበኒ በፍንጫኻ። እንታይ ኢኻ እሞ መምጽኢኻ ንስኻ? እንታይ ኢኻ ኮንካ? ኣነ ካብ ግሪኽ ዘእተኽዎ ንብረት ኣለኒ ስኒ ኣሳልጠለይ ኢለዮ። ካብ ግሪኽ ደኣ እንታይ ኣእቲኻ? መጽሓፍቲ። እንታይ ዝብል መጽሓፍቲ? እወ፣ ናይ ማለት ኣለካ መጽሓፍቲ፣ እቲ መጽሓፍቲ እንታይ መሲልካ? ክሳይ ደሓን ኣብኡ ከለኻ ክሓተካ፣ ኣሰራርሓ መግቢ ትብል መጽሓፍ ትህልወካ ዶ? መግቢ ትፈቱ ኢኻ ሓቀይ? ብጣዕሚ ከጽልለኒ መዓት እንድዩ። እንታይ ዓይነት መግቢ ትፈቱ ደኣ ወደይ? ኩሉ። ኩሉ ሓደ። ኩሉ። ዋላ ጉዕን ቶርታን ገይረ ክበልዕ ይኽእል እየ። ዘጸግመኒ ኣይኮነን። ጥራይ ዝኣቱ ይኹን ኣብ ከብዲ። እዚኣስ ኣየንበብክዋን፣ ምስዘን ዝኣትዋ ዘለዋ መጽሓፍቲ እያ። በል ሰርች ጌርካ ንገረኒ። ነዚ ሰብኣይ እንደ ዝጽበዮ ዘለኹ ኣጣልላ ኢኻ። እዚ ሰብኣይ ደኣ እሞ እንታይ ክንገብሮ ኢና ወደይ ደኣ? ዋ፣ ዋ። ሰላም ሰይቲ ዓምና። ዋ። ጽቡቕ። ሓቆም እንድዮም ናይ ዓማዊል ጫውጫው ክብሉ። ሓቆም። እዚ ድዩ እዚ? እንታይ ዶ ጌርና ኢና? እንታይ ጌርና? እንታይ ክትገብሩ ኣለኹም? እዚኣ ደኣ ንዓይ ትምልከት። ኣስተውዕለ። እስኺ እንታይ ዲኺ? ሴክረታሪ ማለት እንታይ ማለት እዩ? ተቐባሊት ጋሻ። እሞ ተወዲኣ። ካብ ምቕባል እኮ ጽቡቕ ድዩ የለን? እዚ እኮ ክትፈልጢ ስድራይ ጭቑቕ ኢሎም ዘጥረይዎ ንብትኽክል ክሰርሕሉ እምበር ከም ጌርኩም ከተጋዕዝይዎ ኣይኮነን። ኣሎ ዶ ሕጂ? የለን። እ? ኣሎ ድዩ? የለን። ዋ፣ ኣቲ ስምዒ፣ ብየን ድዩ ኣቱ? በዚኣ። እሞ እንታይ ደኣ ኣሎ ድዩ የለን ትብሊ? እሞ ኣኼባ ደኣ ከይህሉ? ኣሎ እኮ፣ ኣሎ እኮ። ኣኼባ ንመን ድዩ ዝገብር? ብቴሌፎን ከይከውን ሰይቲ ዓምና። ኦ፣ እስኺ ብቐደሙ ጥዕይቲ ኮንክን እንዲኺ? ጌጋ እዩ ናተይ ዘረባ። ሕጂ እንታይ ክትብሊ ጸኒሕኪ? ኣሎ ኣኼባ፣ ሓደ ነገር ክነግረኪ። ከምዚ ጌርኪ ዲኺ ሰባት ትቕበሊ? ኣይኮንኩን። ከመይ ጌርካ? እስከ ንገርኒ፣ ከመይ ጌርኪ ትቕበሊ? ፍሽኽ እብሎ። ትርግጥ! ኣነ ጽቡቕ ስነ ፍሽኽ ኢለ ፍሽኽ ኢለ ክትብለኒ። ቀዳማይ ነገር፣ እዚ ፍሽኽታ ዶ ገለ መለ መለክዒ ስራሕ ኣይኮነን። እወ፣ ፍሕሹው ገጽ ከተርኢ ኣለካ። ካልእ ነገራት ግን ንዕኡ ዝበቅዕ ኣይኮነን። ሕጂ ኣሎ ድዩ? እህሉ እዩ። ውይ፣ እቲ ትገብሪ ማስኬራ ትሕሊ ዘለኺ? ገና ገና ካልእ ክውሕጠኪ፣ ስሚ ክውሕጠኪ። ኣቤት ናት ስነ ስርዓት ዘይብላ ጓል እያ። ኣቤት ቤት ጽሕፈት፣ ኣቤት። ከመይ ጌርካ ሰብ ትቕበላታ? ከመይ ኢልካ ጸኒሕካ? ንመን ኢኻ ኣኼባ ትገብረሉ? ኣኼባ ኣሎ ኢላኒ። ንየናይ ኢኻ ኣኼባ ትገብረሉ? ነዚ ዝደሎ ንብረታት? ከመይ ኢኻ? ወረ ከመይ ኢኻ ክትኮን ትደሊ ኢኻ? ከመይ ኢኻ እስከ ንገረኒ። ንእሽትለይ ዕረፍቲ ረኺበ እኮ እየ። መዓስ ሰሪሕካ ክትዕርፍ? መዓስ ሰሪሕካ ኢኻ ክትዕርፍ? ብጣዕሚ ሕጂ ኣብዚኣ ምምጻእኺ እምበሪ ጻዕቂ ስራሕ ዝጸንሐ ኣራግጽ ኣራግጽ ተወዲእና ኢና ጸኒሕና። ንዓኻ ኣራግጽ። መሓሸካ፣ ንዓኻ መሓሸካ። ከምኡ ይኸውን ዝግብኦ። እዚ ትካል ግን ብስነ ስርዓት ትሰርሓሉ የለኻን ንስኻ። መን እዩ ከምኡ ኢልኪ? መን ከምኡ ኢልኪ? ኣታ ጥርዓን በዚሕኒ እኮ እየ መፅየ። ጥርዓን በዚሕኒ ብዛዕባኻ። ኣይትእመንዮም። ኣብ ኣስመራ ደኣ ደይ በለካ ለኻዕካ እዩ ድሎ። ክነግረኪ ከም ናትና ዝጸፍፍ ኣሰራርሓ ክተት። ተትስራ። እወ፣ ክኸውን ዝግብኦ ጽፉፍ ክኸውን ይዎ ይግብኦ። ግን ጽፉፍ ኣይኮነን ዘሎ። ኣንቲ ቤን ዳ ጸኒሕኺ ኸ? ቤን ጸኒሕኺ? ቤን ጸኒሕኺ? ካብ ገዛይ ብጥርዓን ቶግ ምስ በልኩ መጽየ። እስከ ሓቆም ድዮም? እስከ ክርእዮ ተበልኩ። ካብዛ ሴክሬታሪኻ ድገደደት እሳ ማስቲካ ኣኒሳን ስነ ስርዓት የብላ። ተመጸኹ ኣብዚ ኸኣ ትኽክል። ናትካ መስትያት ከኣ ርእዮ። ስምዒ እንዶ ክነግረኪ፣ ትማሊ ምሽ ተጸሊእኪ ነይሩ ሕቖኺ። ከመይ ኮንካ ሕጂ? ከመይ ኮንካ ሕጂ? ምሳኻ ደኣ ወጽላኣኒ። ምሳኻ? ሕሽክ ዶ? ኣታ እንታይ ቤት ክሕሸኒ? ኣይሓሸኒ። ክትፈልጥ ስድራይ ነዚ ትካል እዚ ጮቕ ኢሎም እዮም ኣጥርዮሞ። እወ። እሞ ኸኣ ብስነ ስርዓት ክንሰርሓሉ። ሽም ጥራሕ ዘይኮነ፣ ከምታ ሽማ ክተገልግል እያ ዝግባእ። እስኻ ግን ወላ ሓደ ኣገልግሎት ትህብ የለኻን። ነንድመጸ ሰብ ጽባሕ ተመለሱ፣ ገሊኦም ዓመት ተመላሊስና ብሉ፣ ገሊኦም 6 ወርሒ ተመላሊስና። ኣታ እንታይ ኢኻ እዝንኻ ትኸ-፣ ዛረብ እኮ ኸይደ ኣሎ። ሕር፣ ሕር፣ ሕር። ብክልተ እዝንኻ ዲኻ ሰብዓ፣ ብሓንቲ እዝንኻ ሕር፣ ትገብር? ሕር፣ ሕር። ገሊኦም ሽዱሽተ፣ እንታይ ደይበሉ? እወ። መጺኦም ይቆየቑካ ኢሉ ኣሎ። እህ። ንስኻ ግን ትስሕቕ ኣለኻ። እህ። ቆየቓ የስሕቐኒ። ቆየቓ የኹሪ እዩ። ቆየቓ ንዓኻ ኣብ ርእስኻ ክስወጠካ እዩ ዝግበአካ። ግን ዝስወጠካ ኣይኮንካን። ጌና፣ ጌና። ወላ ሓንቲ የለኻን። ናይ ስራሕ መንፈስ ዝበሃል የብልካን። ኣነ ክገርመኪ፣ ወላ ኣጀንዳ ርእዮ። ናይ ብልቢ ኣጀንዳ ዳዎ ግድን እንድዩ። እው። ኣብ ስራሕካ ክህሉ ዝግብኦ እዩ እዚ። ኖ፣ ኖ፣ ስምዕኒ ሕጂ፣ ትማል ጥራይሲ 25 ኪሎ ሕልበት ኣብ ኢዶም ኣረኪብናዮም። ተረዲኽኒ? 23 ኩንታል ጉዕ በርበረ ኣብ ኢዶም ኣረኪብናዮም። ካብዚ ዝዓቢ ኣሳላጥስ ኣሎ ድዩ ዝዓቢ? ኣሎ? እስኪ ንገርኒ፣ እስኪ ንገርኒ። እስኻ ወላ ሓንቲ ትገብርኒ ኢኻ እኮ እብለካ ኣለኹ። ሽም ጥራሕ ሒዛ ኣላ እዛ ትካል። ሓንቲ ነገር ኣይገበርካን። ሰሚዕካ ኣለኻ? ኣነ ገሪምኒ ዘሎሲ፣ ወረግ ወረግ እንታይ ኢኻ ክትከውን? ከመይ እንተኾንካ እዩ ድሕሸካ? ዋርድያ ድሕሸካ? እሱ ዶ ክትፍትኖ? ሓቅኻ ደይትፈልጦ ክብረት ረኸብካ። ፍዕ ፍዕ ኢልካ። ከመይ ዲኻ ነርካ? እስከ ሕሉፍካ ዘክር። ሕሉፍካ ዘክር። ከመይ ገይረ ሰብ ገይረካ ኣለኹ? ዝክሮ ኣይደልን የሱስ፣ ሓቅኺ። እሞ ክትዝክሮ ተደሊኻ ደኣ ብስነ ስርዓት ስራሕ። ሕራይ ክገብሮ እንዴ፣ ክገብሮ ኣይተንጸርጽር እስኺ። ድሓር ክትመጽእ ከለኽሲ፣ መጽእ ኣለኹ ኢልኪ ትድውልና። ዋ። ንሕና ኸኣ ንዳሎ። ደይ ትጸንሓኒ? ንስኻ እኮ ኣይትጸንሕን ኢኻ። እቲ ጉዳይካሲ ኣብ እንዳ ሻሂ ዲኻ ተሳልጦ፣ ወላስ ኣብ ጣውላ ኮንካ ዲኻ ተሳልጦ? ከመይ እዩ? ወላ ኣነ ሓደ መዓልቲ፣ ወላ ከም ገለ ኢለ ሰብሲ መጢናስ ከምዚ ኣላ ሰሊጣትና ድብል ሰብ ርእየ ኣይፈልጥን እየ። ኣንቲ ሰብ ሓሳዊ እዩ። ሰብ ክልተ እዝኑ ሰብ ሓሳዊ ኢሎም። እ? ሰብሲ ካብ ሰብ ዝሕሱ ኣሎ። ነዛ ናተይ ናትክን እስኻ እውን እኮ ሰብ ኢኻ። ክርዳእካ እንድሕር ኮይሉ፣ እስኻ እውን ሰብ ኢኻ። ኣነ እውን ሓሳዊ እየ ኢኻ ትብል ዘለኻ። እዚኣ ወድእኒ፣ እዚኣ ወድእኒ እሞ። ሓራይ። ኣብ መንጎ ሓዳርና ኣትዮም ህቦብላ ከእትውሉ እዮም ደልዩ። እምበር ይብለኩ ኣለኹ። ሕተት ኣስመራ። ኣነ ዝሓዝክዋ ጉዳይ ዘርዚረ ከም ቱቦ እንተ ደይ ፈቲሐያ፣ ዝሕዛ ሰብ የለን። ሕተት ከይበልካሲ፣ ከይሓተትኩ እንድዩ ብገዛይ ድመጸን ደሎ ጥርዓንካ። እወ። ተሓቲተ ደኣ ካልእ ነገር እንድዩ። እንድሕር ሓቲተ እኮ ጉድካ እያ ክትወጽእ። ሻሂ ዶ ክብለልኩም ቡን? ኣይደሊን፣ እወ፣ ኣይደሊን እየ ደሓን፣ ትረፈኒ። ሕራይ፣ ደሓን ከነጽፍፎ ኢና። ግን በጃኻ፣ ሕጂ ብዘረባ ሓሊፋ ኣላ። ካልኣይ ግዜ እዛ ዘረባ እዚኣ ኣይትድገምኒ። ኣይድገምኒ፣ ኣይድገምኒ፣ ከሐጉሰኪ እየ። እዚ ኣይደገም፣ ስራሕ ግን ብስነ ስርዓት ስርሓዮ። ሕራይ፣ ኣጆኺ፣ ብስነ ስርዓት ከሐጉሰኪ እየ። ከሐጉሰኪ እየ፣ ንስኺ ጥራይ ኣይትሕረቕለይ። ንስኻ ደኣ ሐጒስካ ደይትፈልጥ ግን ክነግረካ ሕጂ። ስቤዛ ስለ ዘየለ፣ ምሉእ ስቤዛ ጌርካ ምጻእ። ካበይ፣ ካበይ? ካብዚ እዩ ዝጅምር። እንድሕር ትሰርሕ ኮንካ እኮ ገንዘብ ትረክብ ኢኻ። እስኻ ግን ኣይትሰርሕን ኢኻ ዘለኻ። ኣነ ከፍቲኣ ድያ ከፍቲኣ፣ ስቤዛ ሒዝካ መጻኻ መርሓባ ኣየምጻኻን ከኣ ኣብታ ገዛ ትኣትዋ መሲልካ ኣሎ። እዚ ናተይ ሓዳር ድዩ ዓውደ ውግእ? ከመይ ከመይ እያ ትገብሮ ዘላ? ካበይ ኢና ነምፀላ ሕጂ ህኮት? ስምዒ! ኣቲ ስዲ፣ ስዲ! ከማኺ ሴክሬታሪ መዓት ምረኸብኩ። ሰብ ኣይተእትውለይ ይብለኪ ኣለኹ፣ ሰብ ኣይተእትውለይ። ወዲኤ ኣለኹ። ወዲእና ኣሎ። ህኮት። ዋ፣ እዛ ጸሓፊት ጥዕይቲ ድያ? ኣብ ኦፊስ ኣለዉ ዶ ይበለትኒ እንዳ? ኦፊስ ሰብ ዘይብሉ ገዲፎም ምኹር። እዚኣ በጺሐ ዶ ክምለስ ኮይኑ ዋላ ባዕለይ ጉዳይ ጣዕጣዕ ከብላ እምበር። ኣነ ኣዝየ ኣለኹ እኮ መሲልኒ ጸኒሑ። ኣይጥዕምን እባ። እ? ከማ ኣጥዕምን እዩ ሓንቲ ብጣዕሚ። እንታይ መምጺኻ? እወ፣ ዘኪርኩምና። 6 ወርሕን 3 ሰሙንን ተመላሊሰኩም። ጽቡቕ፣ ጽቡቕ፣ ጽቡቕ። ኣይጀመርካን ዘለኻ። ኣይጀመርካን? እንታይ መምጺኻ? ነጊረኩም እንዴ? ኣይ፣ ረሲዕኩሞ መምጽኤይ? እንታይ ነይሩ? ኣረዳእኒ እስኪ። ብዙሕ ሰብ ስለ ዘእንግድ ኣነ እንታይ ደልዩ፣ እንታይ ኮይኑ፣ ገለ ብዙሕ ኣይሰምዕን ስለ ዝኾንኩ፣ እንታይ መምጺኻ? ንብረት፣ ንብረት ከተምጹለይ ልኢኸኩም ነይረ። ንብረት፣ ንብረት፣ ንብረት። ከምኡ ደኣ ደይትብል እሞ። ንብረት ደኣ ደይትብል፣ እ? ጽቡቕ፣ ጽቡቕ። ሕራይ፣ እሺ። ንብረት ኢኻ ደሊኻ። ንብረት፣ ንብረት። ጽቡቕ፣ ጽቡቕ። እሺ። ኣትሕዘኒ። መን ክብል? ሽም? መዝጊብኩምኒ ነይርኩም ኢኹም ቅድሚ 6 ወርሒ። ሕራይ፣ እሺ። እንታይ ኢኻ ልኢኽካ ነይርካ ንብረት? ጓል። ጓል? ጓል፣ ጓል? ጓል፣ ጓል። እዛ ጓል ሰብ? ወ ጓል ልኢኸኩም ነይረ፣ ጓል። ጓል እዛ ጓል ሰብ፣ ጓል ሰብ? ወ እዛ ጓል ሰብ፣ ክትምርዖን ክትወልድን ትኽእል ጓል ሰብ። ህይወት ዘለዋ? ወ ተስተንፍስ። እስኪ ዋዛ ጽንሓልካ ዝወዲ፣ ዋዛ ጽንሓልካ። ካብ ህንድሲ ከመይ ዝመሰለት ጓል ክምጽልካ ኢለካ? ገጅፍ ጡባ? እወ። ነዊሕ ጨጉራ? እወ። መዓኮራ ንፍሕ ዝበለ። ሽዑስ ኣምጺኤስ ንዓኻ ክበካ? ኣታ ክንደይ ትሃርፍ ኣታ? ንዓ ተማዊተ ኣምጺኤስ ሽዑ ንዓኻ ድየ ክበካ? ዋ። ስድራይ ምሉእ እኮ ብሃንቀውታ እኮ እዮም ጽበይዋ ዘለዉ። ዋ፣ ኣታ እሞ ተስፋ ቁረጹ፣ ህንድስ ንባዕሎም ኣዋልድ ኣይኣኸለኦምን፣ ተስፋ ቁረጹ በሉ። ኣታ፣ ዋ፣ በስመ ኣብ በል መንፈስ ቅዱስ። ሰልዲ እኮ ከፊለኩም ከ። ናይ ጓል ሰልዲ እኮ እየ ከፊለኩም፣ ከፊለኩም ከ፣ ረሲዕኩሞ ዲኹም? ዋ፣ ስምዓኒ እስኪ፣ እስኪ ይኹን ንበሎ። ካብ ህንድሲ ጓል ሰብ ድየ ከምጸልካ? ክምርዓዋሲ ጓል ሰብ ኣምጹለይ ኢለኩም። ሕጂ እኮ፣ እኽለ ማይ ተቐሪቡ ኩሉ ገይሮም ከ ቤተሰበይ ይጽበይዋ ዘለዉ። ነታ ካብ ህንዲ ትመጽእ? ወ፣ ኣጽዒነያ ኣለኹ ምሽ ኢልኩምኒ? ምስ ንብረት? ኣጽዒነያ ኣለኹስ ኣብዚ ወርሒ እዚ ዝተኣቱ ትኸውን እያ ኢልኩምኒ። ኦሆ፣ እሞ እዚ ትካል ደኣ ፋሕፋሕ እንድዩ ኢሉ ዘሎ። ሕራይ እስከ ይኹን፣ ይኹን እስከ እታ ጓል ሰብ ጽዒንናያ ኣለና ንበል። ሕራይ ጓል ሰብ ኢና፣ ካብ ህንዲ ኢና ነምጸልካ። ብየን ቋንቋ ኢኹም ክትረዳድኡ ንስኹም? ዋ። ብየን ቋንቋ ኢኹም ክትረዳድኡ እስኪ? ምሽ ምስኣሲ፣ ምስኣ ንዓ ከነምጽኣ ከለናሲ፣ ምስኣ ዝጸዓን ተርጓሚ ኣሎ ኢልኩምኒ ምሽ? በስመ ኣብ በል መንፈስ ቅዱስ። ኣንታ እዚ ትካልስ ኣፍሪሰ ጎልጎል ናይ መጻወቲ ኩዕሶ ዶ ክገብሮ እታ? ስማዕ እስከ ክነግረካ፣ ኣነስ ናይ ብልበይ ካብ ህንዲ ጓል ከምጸልካ ኢለ ጽዒነልካ ኣለኹ ኢለካ? ከምዚ ሞባይል ምስ ቻርጀራ ትመጽእሲ፣ ንዓኻስ ምስ ተርጓሚኣስ ከምጸልካ ኢልኩምኒ። ይኹን፣ ይኹን እስኪ፣ ይኹን፣ ሕራይ፣ ይኹን፣ ምስ ተርጓሚ ኣምጺእናያ ንበሎ። ሕራይ፣ ሕራይ፣ መርዓ ተቖጺሩ ኣሎ። እስኪ፣ እስኪ ንኺድ በል፣ እስኪ ንኺድ፣ እስኪ ንኺድ። ወይ ጉዳ። ሕራይ፣ ሕሉፈት ቀዳምሲ፣ ከመይ ኢኹም ክትገብርዎ እስኪ? ዋ፣ ምሽ ከማን ብኡሲ ብውክልና ንእንዳ ወዲ ወኪሎምሲ ከምዚ ኢሎም ዝስዕስዑስ ኣብቲ ሕሉፈትሲ ኣለዉ ምሽ ኢልኩምኒ ከማን? ወላ ኣብቲ ሕሉፈትሲ ኣነ ህንዳውያን ክቆጽረልካ ናይቲ ሕሉፈት ናትካ? ናይ እንዳ ወዲ ወኪሎም ዝኸዱስ ብኡ ኣለዉ፣ ግን ዝያዳ ክትከፍል ኢኻ ኢልኩምኒ። ጽቡቕ፣ ኣነ ጽቡቕ። ኸኣ ከፍለኩም ሕራይ ኢለ ኸኣ ከፊለኩም። ጽቡቕ። ሕራይ፣ ሕራይ፣ እስኪ፣ እስኪ ደሓን ኣብኡ ወኪል ረኺብና ንበሎ። ኣብኡ ወኪል ረኺብና፣ ኣባ ጓይላ ዘለዎ ህንዳዊ ጽቡቕ ጓይላ ስዕስዑ ኣለዉ ንበሎ እስኪ። እስኪ ንበሎ፣ ንበሎ ደሓን። እንዳ ጓልሲ ወራድ መርዓስ ከመይ ገይሮም ክመጽኡ እዮም? ዋ። ካብቶም ሽማግለታትስ ኣነ ሓደ ወኪለስ ባዕለይ ክመጽእ እኮ ኢኹም ኢልኩም ረሲዕኩሞ ዶ? ዋ። እታ ዝቆልዓ ጥዑይ ድዩ ሕሙም እዩ? ከመይ፣ ከመይ እዩ ዝገብሮ ዘሎ? ጥዑይ ድዩ? ናይ ኩሉ ወኪልሲ ኣነ፣ ናይ ህንዲ ወኪል ኣነ፣ ናይ ሕሉፈት ወኪል ኣነ፣ ናይ ሽማግለ ወኪል ኣነ። እስኻ ደኣ እንታይ ክትባቑጥ ኢኻ ሽዑ ደኣ? ምርዓዋ። ኣብቲ ዓራት። ኣብቲ ዓራት። በቃ፣ እዚ ኩሉ ኣነ ተማዊተስ የሕሊፈ ንዓኻ ክበካ ማለት ድዩ እንታ? ኣንታ ክንደይ ትደፍር ኢኻ ኣንታ? ምስ ተርጓሚኣ ከምጸልካ እያ ኢልኩምኒ። ክሳብ ኣብቲ ዓራት ከኣ እሱ ከረዳድኣኩም እዩ። ካብቲ ዓራት ግን ምርድዳእ ኣየድልየኩምኒ፣ እቲ ቋንቋ ሓደ እዩ ኢልኩምኒ ባዕልኩም። በቃ፣ ጽቡቕ። በል፣ ከምኡ እንተ ኢለካ ልክዕ እንድዩ ደሎ፣ ከምኡ እንተ ኢለካ ሓቅኻ ኢኻ። እታ ጓል ግን ኣይተረኽበትን እንድያ ደላ። መን እሞ ሽምካ? ባኮ። ባኮ፣ ጽቡቕ፣ ጽቡቕ ባኮ ሓወይ። እታ ሰብ ኣይተረኽበትን ደላ። ናበይ ከይዳ? ብሕጂ ትውለድ ኣላ ኢሎምና። ሕጂ 9 ወርሕን 18 ዓመትን ክትጽበየኒ ኢኻ። ድሕሪ 18 ዓመትን 9 ወርሕን ምጻኒ እታ ጓል ክበካ እየ። ስምዑ እስከ። ብሕጂ ትውለድ ደኣ እሞ መዓኮራ ንፍሕ ዝበለ ምዃኑስ ከመይ ኢልኩም ፈሊጥኩሞ? ወኪል ኣለና ድነፍሕ ኣብኡ። ወኪል ኣለና፣ ግዲ ብልካን። እሞ ብቲ ከብዲ ዲኣስ ኣይጸባን? ኣይጸባን እዩ፣ ደሓን ክነፍሕ እዩ፣ ግዲ ብልካን። ወኪል ኣለና፣ ንፉዕ ነፋሒ ኣለና። ደሓን በቃ፣ እዚኣ ግበርዋ እሞኒ፣ እዚኣ ግበርዋ። እወ። ግበርዋ ኢኹም እዚኣ። በቃ፣ ሕጂ እንታይ ኢኹም ትብሉኒ ዘለኹም? ድሕሪ 18 ዓመትን 9 ወርሕን ምጻኒ ዝወደይ፣ እታ ጓል ቀሪበልካ ክጸኒሕ እዚኣ ምስ ተርጓሚኣ፣ ምስ ዕሰለ ባህሊኣ፣ ምስ ሽማግለታት ኩላ ጠረሸልካ ክጸኒሕ። ካብዚኣ ትብልዋ ዘለኹም መዓልቲ ተሕልፍዋ ግን እወ። ኣነ ኣይተወለድኩን ማለት እዩ። ወላ ኣነ ኣይተወለድኩን ማለት እዩ። ገጽኩም ኣሽንኳይ ዶ ሰበይትኹም ንስኹም ባዕልኹም ከም ዘይተላልይዎ ሌጣ ክገብሮ እየ፣ ለሚጽ ሌጣ። ድሕሪ 18 ዓመትን 9 ወርሕን ልክዕ ከምዛ ሰዓት እዚኣ ጥራይ ምጻ ዝወደይ። ዋላ ደቃይቕ ጥራይ ተሕልፉ ብለኩም ኣለኹ ኣነ። ኣየሕልፈልካን እየ፣ ኣየሕልፈልካን። ተወዲእኒ እዩ። ሕጂ 6 ወርሒ እውን ተጸብየ ዶ 18 ዓመት ምጽባይ ክነውሓኒ ኮይኑ? ኣይነውሓካን እዩ። ኣይነውሓንን እዩ። ካብኣ ሓንቲ ደቂቕ ተሕልፍዋ ግን ኣይጸወረኩምን እየ። ተረዲእኒ። ደሓር እታ ጓል ምሳኻ ትኸይድ መታን ክትከውን ሓዳሽ ብናትካ ስታይል ክትውለድ ኣለዋ። ብናትካ ስታይል፣ ብናትካ ፎርማ። ከምኡ ክበድል እዩ። በቃ፣ ኣብዚ ናብዚ ካ ክንነፍሖ ኢና ግድል። ክንነፍሖ። ግደፍ፣ ክንነፍሖ። ነጊረኩም ኣለኹ። ሕጂ እዚኣ ናይ መወዳእታ እያ። ድሕሪ 18 ዓመት ኣይስለጠኒ። ናባይ ግደፎ። በቃ፣ ተረዲእካ፣ ተረዲእካ ዝወደይ። ከይድና። በቃ፣ ሕራይ፣ ሕራይ፣ ኪድ፣ ኪድ ዝወደይ። በቃ፣ ጸገም የለን። ቅድሚ ህንዲ ኸውን፣ ይኸይድ ኸውን ባዕለይ እምበር ክረ። ኣታ ከምዚ ፍሉይ ለኣኻይ ከምዚ ይረኣኹን። እዋይ! ወይ ጉዳ። በላሽን። ከመይ ዝኣመስልዎ ግዕዘይ ኦፊስ እዩ ዝገዛ? ቁሩብ ኣሰራርሖም ክዕርዩ ይክእሉን? ሓወቦይ፣ ክንዲ ዝተንጸርጽሩ ደኣ ክንደይ ዶ ተመላሊስኩም ኣብዚ ገዛ? 4 ወርሒ ሙሉእ ተመላሊሰ እናልካ፣ ሓምሻይ ወርሒ ይሕዝ ኣለኹ ሕጂ። እዋ፣ እንታይ ይዛረቡ ኣለኹም? እንደካ እንደ ዘለኹ፣ ነዛ ንእሽተይ ጉዳይሲ የለን፣ ኣኼባ ሒዙ ኣሎ፣ ኣይደሽ ወደሽ ክብሉ፣ ንህለካ ገንዘበይ ከፊለ ከብቅዕ፣ ንህልካ ናይ ገንዘበይ ጻማ ረኽቡ፣ ዘይረኸብኩ ኣይሰለጠንን ስጋብ ሕጂ። 4 ወርሒ ሙሉእ ክትመላለሱ ደኣ እሞ ካልእ ትካል የለን ድዩ? ወይ ካልእ ኣሳላጢ የለን ድዩ? እንታ ወደይ፣ ሓቅኻ እንዲኻ ኔርካ፣ ግን ሰብ ንፉዕ እዩ ምስ እንህልካ ናቶም ዘረባ ሰሚዐ፣ እሱ ኸኣ ኣጆኹም ጸገም ባህ የለን ኢሉ ገንዘብ ግን ኣቐዲምኩም ትኸፍሉ ኢሉኒ። ኣነ ኸኣ ናብ ካልእ ከይከይድ ርኢኻ ብእንጆ ሒዙኒ። ንስኹም ደኣ እሞኒ ኣቐዲምኩም እንዲኹም ኣሕሊፍኩም። ኣነ እብለኩም ኣለኹ፣ ነዚ ሰብኣይ እብለኩም ኣለኹ፣ ብዙሕ ፈኪረ እንደ ዘለኹ፣ እወ። ክሳብ ሕጂ ኸኣ ይጽበዮ ዘለኹ። ውዒሉ ሓዲሩ ሓንቲ መዓልቲ ናብዛ ኦፊስ ምቕልቃሉ ይተርፎን እዩ። ሽዑ እንታይ ንገብሮ ደሓን? ኦይ፣ ደሓን፣ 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 ደሓን። ሕጂ ስቕ ደኣ በል። ስቕ ደኣ፣ ኣብዚኣ ዘላ ቆልዓ ሒዘ ኣለኹ፣ ግርም እየ ዘለኹ ሕጂ። ዋ፣ እወ። እስከ ንገሩና። ዋ፣ ነርካ ርኢኻ፣ ብኾለል እግረይ ምስ ሓበጠ ርኢኻ። እወ። እንታይ ክገብር ኣለኒ? ኣስተንቲነ፣ ሓሲበ፣ ሓሲበ፣ ሓሲበ ንህልካ። ናይ ሻሂ ክልል ኣብዛ ኢዳ ኣቕሑ ይዕሙ ከብል እየ። እንታይ ይዕሙ ከብል እያ ማለት? ጉቦ ሂበያ፣ እንታይ ደኣ እሞ ክገብር? ጉቦ? እወ። እሞ ጉቦ ምሃብ ጽቡቕ ድዩ? ዋ፣ ኣንታ ወደይ፣ ምስላጥ ምስ ኣበይካ ነገራት ከይፈተኻ ኣብኡ ትጎይ፣ እንታይ ደኣ እሞ ክትገብር? ሓወቦይ፣ ይርዳእኩም ኣሎ ድዩ? ጉቦ ማለት እኳኒ ካንሰር ማለት እዩ። እ? ዋ፣ ንዓባ፣ ንዓባ ኣይትሓዋውሶ፣ እሱ ሕማም እዩ። እዚ ካልእ ነገራትካ መስለጢ እዩ። ክልቲኦም ሓደ እዮም። ከመይ? ጉቦን ካንሰርን ክልቲኦም ቀተልቲ ሕማም እዮም። ይርዳእኩም ኣሎ ድዩ? እንታይ ማለት እዩ ጉቦ? ጉቦ ምሃብ ማለት እኳ ንሓደ ሕብረተሰብ ናብ ዘይተደልየ ህጉም ምእታው ማለት እዩ። ነቲ ኣብ ኦፊቾ ኮይኑ ዝሰርሕ ሰራሕተኛ ከዓኒ ስርሑ ምርሳዕ ምዃኑ ትፈልጡ ዶ? ጉቦ ጌጋ እዩ። ጉቦ ይወሃብን እዩ። እወ፣ እወ። ሳዕቤን ሕጂ ይርዳእኒ ኣሎ ዝወደይ፣ ሓቅኻ፣ ሓቅኻ። ግን እንታይ ዓቕሊ ጽበት ይኸውን ጌርና? ሓወቦይ፣ እወ። ይርዳእኩም ኣሎ ድዩ? እዚ እኮ ሕጋዊ ሊቸንሳ ዘለዎ ናይ ፕራይቬት ትካል እዩ። እወ። ስለዚ ብግቡእ ሰርሐ ጽቡቕ፣ ብግቡእ ተዘይሰርሐ ከዓ ሊቸንሱ ምንጠል። ዶ? እወ። እንታ ወደይ እሞ ክሰልጠና ኢልና እንታይ ደኣ እሞ ክንገብር? ሰልጠና ኢልና ሰንና እናዘረና ንኸይድ ኣለና። ሕጂ ኸ እንታይ መስለኩም ሓወቦይ? ወሃብን ተቐባልን ክልቲኦም ናብ ሕጊ እዮም ዝቐርቡ። ዋ፣ እቲ ወሃብ እንኮላይ? በቃ፣ ካልእ ዘረባ የለን። ጉቦ ምሃብ ጌጋ እዩ። በል ደሓን ዝወደይ፣ እንጀራ ዝብላዕ ብሓቂ ብዘይ ቀልዓለም ደይፈልጦ ኢኻ ፍልጥካኒ። ካብ ሕጂ እኒኦ እኳ ደሓን ክጥንቀቐላ እየ፣ እዛ ዝበልካያ ክጥንቀቐላ እየ፣ ኣይድግማን እየ፣ ኣይድግማን እየ። መፅያ ኣላ፣ መፅያ ኣላ። ጉቦ ግን ኣይህባ፣ ኣይህባ፣ ኣይህባ። ተማሂረ እየ። እታ ከደ፣ ከደ፣ ከደ። ፋዘር፣ ንዑ። ሓላ፣ ሓላ፣ ሓላ። ቀልጥፍ። ኣይዋ። እዛ ጓለይ። ሰላም ፋዘር። ሰሊጥና ዶ ኣሎ ድዩ ዓምና ሎሚ ኸ? ኣሎ፣ ኣሎ፣ ስራሕ ከማን የብሉን። ኣይ። ብሓቂ? ዋይ፣ እሞ ሎምስ ተወዲኣትለይ እያ በልኒ። ቀሪባ ትሰልጠኩም ደላ ሕጂ። ጽቡቕ፣ እዛ ጉዳይ ካብ ትሕዝለይሲ። እዋ። ግርም ካውነለይ ኣለ። ዋይ፣ ይግባኣኩም እንዲ ቦይ መዓረይ። እንታይ ገይረልኪ? ይግባኣኩም እንታይ ፋዘር። ገይረልኪ? ደሓን ቅድሚ ኢልኩም ከዓ ትመጹና ትኾኑ ዋዕ፣ ትብሉና። ሎምስ ውድእ ባ ኸውን? በል ክረኽቦ ዶ? እዋ፣ ናበይ? ሓንሳብ ኣለና? ነነ ደሓን ክረኽቦ፣ ሕራይ ኣቢልኪ እንዲኺ። እወ፣ እሱ ደኣ። ይቐኒለይ፣ ክብሪ ሃበለይ እዛ ጓለይ። ይቐኒለይ። ኣዝየ እየ ደመስግነኪ፣ ክኸይድ ኣለኹ። እሞ ዕልልኒ ባቦየ። ደሓን፣ ተወዲኡ እቲ ዕላል እዛ ጓለይ። ተወዲኡ። ውይ፣ እዛ ፋራ ሰብኣይ ተጻዊታትለይ። ባዕለይ እኮ እያ ጉዳይ ኣስሊጠላ። እንጀራ ይዓጽ። ሰላማት፣ ሰላማት፣ ሰላም፣ ከመይ ትውዕል? እግዚኣብሔር ይመስገን። ተላእኸኒ ንብረት ነይሩ ኣብዚ ገዛ። ኣቤት? ኣብዚ ገዛ ስኒ ተላእኸኒ ንብረት ነይሩ። እሞ እንተ ተላኢኸካ ስለምንታይ ደይትወስዶ? እዋ፣ 2 ዓመት ምሉእ ተመላሊሰ። 2 ዓመት? እወ። ዋ፣ ኣንታ ቁሩብ ትሓስብ ዲኻ? እዚ ትካል ካብ ዝምስረት ጥራይ 2 ዓመት ኣይገበረን። እንታይ ኢኻ ትዛረብ ዘለኻ? እወ፣ 4 ወርሒ ገይሩ ደሎ። ኣነ እሞ 2 ዓመት ምሉእ እየ ተመላሊሰ። እሞ ገዛ ተጋጊኻ ከይትኸውን ኣብ ካልእ ሃሰው በል። እዚ ካብ ዝኽፈት ጥራይሲ 4 ወርሕን 21 መዓልትን 3 ሰዓትን 3 ደቂቕን ገይሩ ኣሎ። እንታይ ኢኻ ትዛረብ ዘለኻ ወዲ? ኣንታ ትግርኛ እየ ዝዛረበካ ኣይትሰምዕን? እቲ እዝንኻ እንታይ ድዩ? እሞ ንብረት መጺእኒ ኣሎ ስኒ ክወስዶ ደልየ። ሕራይ፣ ሕራይ፣ ሕራይ እስኪ። እንታይ ዓይነት ንብረት እዩ መጺእካ? ሰለስተ ቢሮ፣ ሰለስተ ርሳስ፣ ሓንቲ ደብተር፣ ሰለስተ ኸኣ መጽሓፍቲ። ዋ፣ ነዚአን ቁንጣሮ 2 ዓመት ተጸቢኻ? እወ። ሰለስተ እንተልካኒ? ሰለስተ ርሳስ፣ ሰለስተ ቢሮ፣ እወ። ሓንቲ ደብተር፣ እወ። ሰለስተ ኸኣ መጽሓፍቲ። ካበይ ተላኢኸካ በጃኻ ኢለካ? ካብ ግሪኽ። ነዚአን? እወ። ክንደይ ተላኢኸካ? ሰለስተ ርሳስ፣ ሰለስተ ቢሮ፣ እወ። ሓንቲ ደብተር፣ ሰለስተ ኸኣ መጽሓፍቲ። ነዚአን ኢሎምስ ካብ ግሪኽ ቋጺሮም ሰዲዶምልካ? እወ፣ ሰዲዶምለይ። እንታይ ትዛረብ ኣለኻ? ብእውነት። በል ከምኡ ንብረት ኣይኣተወናን እንዲ ደሎ። ሰለስተ መጽሓፍ፣ ሰለስተ ደብተር፣ ሰለስተ ርሳስ ኣይኣተወን ደሎ። ነጊርኒ እንዲ እቲ ግሪኻዊ ኣትዩ ኣሎ ኢልኒ። ኣበይ ኣትዩ? ኣብዚ ገዛኹም። እስከ ሓንሳብ፣ ሓንሳብ። ሽም ክትበኒ ኢኻ። ክንረዳዳእ መታን ሽም ክትበኒ ኢኻ። መን እዩ ሽምካ? ጎጉል። ጎጉል፣ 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 ጎጉል። እወ፣ እወ። ኣለኻ ጎጉል ሓወይ። እወ። ሰለስተ እንታይ? ርሳስ፣ ሰለስተ ቢሮ፣ እወ። ሓንቲ ደብተር፣ እወ። ሰለስተ ኸኣ መጽሓፍቲ። በቃ፣ ጽቡቕ፣ ጽቡቕ። እዚኤን ኣይጠቕማን እየን ኢልና ቅድሚ ወርሒ ድጓሓፍ ነይሩ፣ ኣቃጺልናዮ ኢና ዝሓወይ። ነቲ ንብረተይ። እሞ ዝጠቅም ኣይኮነን ኢልናሲ ኣቃጺልናዮ ኢና። ሰለስተ ቢሮ። ሰለስተ ርሳስ። ሓዘኒ፣ ኣብ ሰለስተ ቢሮ ሓዝ። እንካ፣ እዚኤን እንድየን እተን ንብረትካ። እንካ ሰለስተ ቢሮ፣ ሰለስተ ርሳስ ዶ ኢልካ? ሰለስተ ርሳስ ትስድግ። እንካ፣ ሓዝ፣ ወዲእካ ኣለኻ። ደብተር ዶ ኢሎምኻ? እዋ። እንካ ሓንቲ ደብተር፣ ወዲእካ ኣለኻ። ናይ መጽሓፍቲ ኸኣ፣ እንታይ እንታይ ድብላ እየን እሞ ነይረን? እታ ሓንቲ ምስራሕ መግቢ። ምስራሕ መግቢ። እወ። እታ ሓንቲ ምስራሕ መግቢ። ምስራሕ መግቢ። መግቢ። ኮኮ ዲኻ? ኣይኮንኩን። እወ። እፈላሰፍ እየ። እፈላሰፍ። ኣቤት፣ ኣቤት። ኣለካ ምሽ፣ እንታይ ኢኻ ወደይ ዘይትርድኣኒ? እፈላሰፍ። ብሰለስተ ቢሮ፣ ሰለስተ ርሳስ፣ ሓንቲ ደብተርሲ፣ ትፈላሰፍ? እወ። ጽቡቕ ፍልስፍና እዩ። ኪድ። ካልኣይቲ እንታይ እያ ትብል እታ መጽሓፍ? እታ ኸኣ ብዛዕባ ፍቕሪ። ፍቕሪ፣ ፍቕሪ፣ ፍቕሪ። ጽቡቕ፣ ጽቡቕ። እዚኣ ጽብቕቲ። ሳልሰይቲ እንታይ እያ? ብዛዕባ ሞት። ኣቤት? ሞት፣ ሞት። ሞት። ሞት እንታይ? ሞት እንታይ? ሞት? እወ፣ ሞት። ከመይ ማለት? እንታይ ይመስልካ? እዚ ወዲ ሰብ ኣብ መሬት ጋገ ስለ ዝኾነ ሞት ከም ደሎ ከረድኦ ደሊኻ? እወ። ጽቡቕ ሓሳብ። በል፣ እቲ ንብረትካ ሒዝካዮ ኣለኻ እንዲኻ። ምስራሕ መግብን ፍቕርን ሞትን ዝብላ መጽሓፍቲ ግን ዳግማይ ክንደልየልካ ኢና፣ ግዜ ክትበና ኢኻ። ክሓተካ ኣሎ። ጽቡቕ፣ ሕተተኒ። ቅድሚ እዚ 2 ዓመት ተመላለስክዎ ስኒ መዓልታዊ ዶ ትረኽበካስ ከምዚ ሒዘ ክሞትኩ ማለት እኮ። ኣብ ሰዓት ሰዓት ከምዚ ምሃብኩኻ፣ እንታይ ናብ ግሪኽ ደስድድ ነይርካ? እንታ ከመይ ዝበሉኻ ኢኻ እንታ ንስኻ? እንታይ ድዩ መሲልካ? ምስዳድን ምቕባልን ኣብ ግሪኽ ልሙድ እዩ። ልሙድ እዩ። እወ፣ ኣብዚ ግን እንታይ ኮይኑ መሲልካ? እቲ ሰዳዲ ኣብ ግሪኽ፣ እቲ ተቐባሊ ኸዓ ኣብ ኣስመራ ኮይኑ። እወ፣ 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 ፋሕ ኢሎም፣ ፋሕ ኢሎም፣ እወ። ክንእኩቦም ኢና፣ ክንእኩቦም ኢና ዝሓወይ። እሞ ብዛዕባ እዚኦም ተሪፎም ዘለዉ መጻሕፍቲ ደኣ ከመይ ከመይ ኢና ክንገብር? ግምጥል በለኒ ድሕሪ ወርሒ። ድሕሪ ወርሒ ግምጥል በለኒ፣ እወ። ወይ ባዕልና ጽሒፍና ክነዳልወልካ ኢና፣ ወይ ክንልእኸልካ ኢና። ከምኣ ኸኣ ጽብቕቲ። እወ፣ እወ፣ ዝሓወይ፣ እሞ ጽባሕ ድየ መጽእ ኣዳሊኹምለይ ደይትሓድሩ? ድሕሪ ወርሒ፣ ወርሒ፣ ወርሒ ዕድል ሃበኒ፣ ጉጉል ሓወይ። እወ፣ ወርሒ ዕድል ሃበኒ። እወ፣ ግምጥል በለኒ ሽዑ፣ ሽዑ፣ እወ። ካበይ ኢኻ ከተምጽኦ? ካብ ግሪኽ? እወ፣ ካበይ ዲኻ ልኢኽካዮ? ኣነ ካብ ግሪኽ። ጽቡቕ። ወይ ግሪኻዊ ኣምጺእና ክነጽሕፎ ኢና፣ ወይ ከኣ ካብ ግሪኽ ከነምጸልካ ኢና። ግሪኽ ኬድካ ትፈልጥ ዲኻ? እወ፣ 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 እፈልጥ እየ፣ ግሪኽ፣ እወ፣ እፈልጥ እየ፣ እወ። ህድሞ ድመልኣ ዓዲ እያ። ገርመካ እዩ። እንታይ ትዛረብ? ብልቢ፣ ብልቢ። ኣይረኣኻያን ዲኻ ክሳብ ሕጂ? ክንደይ ግዜ? ክንደይ ግዜ፣ ምሽ? ክንደይ ግዜ? ጽቡቕ፣ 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 ጽቡቕ። በቃ፣ በቃ። እሞ እቲ ግሪኻዊ ሓውኻ ከመይ ኣሎ? ኣው፣ መቸም መጻሕፍቲ ይጽሕፍ እዩ፣ ግን ኣይከም ናተይን። ኣሃ፣ ትጽሕፍ ኢኻ ኸኣ እስኻ? ኣነ ዶ? እወ። መዓልታዊ። ጽቡቕ፣ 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 ጉድ። ጽቡቕ፣ ጽቡቕ። ሕረ፣ ሕረ። ካልእ እንታይ ተሪፉ ኣሎ? ዝተረፈ እንታይ ኣለካ? እተን ሰለስተ መጻሕፍቲ። እሰን ደኣ ነጊረካ እንድየ። ጎጉል ሓወይ፣ ድሕሪ ወርሒ እሞ ግምጥል በለኒ። ወይ ባዕልና ክንጽሕፈን ኢና፣ ወይ ከኣ ክንልእኸልካ ኢና። እሞ ሕጂ ክኸይድ ደለኒ ዋላ ክጸንሕ? ኖ፣ ስራሕ እንተ ደይብልካ፣ ደሓን ኣዕልለኒ። ስራሕ እንተለካ ግን ኪድ። ስራሕ ደለካ ኢኻ ኸኣ ትመስል። ብጣዕሚ እምበር ብዙሕ ስራሕ ኣለኒ። እሞ ስራሕኻ ከይጎድለካስ ኪድ ዝሓወይ። እሞ ናይ ምሸት ዶ ክምለሰካ? ግምጥል በለኒ እስኪ። በል ብሩኽ መዓልቲ። የቐንየለይ። የቐንየለይ እምበር። ነዚኤን ኢልካ 2 ዓመት ምምላስካ እዩ ኣነ ዝገርመኒ ደሎ። እንታይ መሲልካ እንታ ብሩኽ? ዋ፣ ክጅመር ከም ብሓድሽ? እንታይ ኣለዎ ድዩ? ለይነዕልል። ሕራይ እስኪ ኣዕልለኒ፣ ኣዕልለኒ እስኪ። እዚ ሂብካኒ ደለኻ ንዓይ ዓቢ ነገር እዩ። እወ። ንዓኻ ግን ኣይተረድኣካን ኣሎ መስለኒ። እወ። እሞ ኸይድ ዶ? ወስራሕ ኣለካ፣ ኺድ፣ እወ፣ ኺድ። ተኸድካ ሕሸካ እዩ። እሞ ክስታይ ደይከብር? ክድሓን ክኸይድ ምሽ? እወ፣ ምኻድ ሕሸካ፣ ጎጉል ሓወይ። እንተ ትኸይድ ዝሕሸ እዩ። እንተ ኸይድካ ስራሕ ብዙሕ እንዲ ደለካ ሓቀይ። እወ። እሞ ስራሕኻ ግበር። ኪድ እባ ተፈላሰፍ፣ ኪድ ተፈላሰፍ። እቲ ፀሓይ ከይዓረበ ከሎሲ ኪድ ተፈላሰፍ። እወ። እሞ ደይጸንሕ ደዕልለካ? በስመ ኣብ ወወልድ ወመንፈስ ቅዱስ። ኣብ ሓዲኡ እባ ንወስን ጎጉል ሓወይ። ሕራይ፣ ሕራይ፣ ሕራይ ጎጉል ሓወይ። ኣይትጥፋኣኒ ጎጉል ሓወይ። ኣይትጥፋኣኒ ኢኻ። ፖው፣ እዚ ትካል ተበላሽ፣ ተበላሽ። ሰለስተ ቢሮ፣ ሰለስተ ርሳስ፣ ሓንቲ ደብተር። ፖው። 2 ዓመት እዚኦም እዮም እኮ ስምና ደኽፉና ደለዉ ብስመራ። እሽትያ። ጓጎሉ ቫል። ፋንድያ ዝኾነ ርእሲ ሒዙ። ኣታ፣ እንታይ ይኾነ ኢልካ ትብል ዘለኻ? ብዘረባ ማዕዳ ተሓኒንኒ። ትጋገ ኢኺ ዘለኺ። እንታይ ኮይነ ክጋገ? ትጋገ ኢኺ። ክንዲ መቕጻዕቲ ትረኣዮ። ኣብ ምንታይ ምንታይ ይበሃል? ልጀን ዘይትሕድግ? ኖ፣ ኖ፣ ከምኡ ኣይኮነን እኮ። ሕራይ ከመይ ንገረኒ? ከመይ? ሕራይ ኣረድኣኒ እስከ። ጽንሕኒ እባ እሞ ክነግረኪ። ጽንሕኒ ክነግረኪ። ሕራይ። ሕጂ ንሕና ሲ ኣብቲ ኣሰራርሓ ኣይኮነን ሕጂ እቲ ጌጋ ደሎ። ሕራይ ምንታይ ደኣ? ጽቡቕ። እቲ ቁሩብ ግዜ ደይትህብኒ ክሓስብ። ከመይ ግዜ ክህበካ? ከመይ ክርድኣካ ከመይ? ኣሰራርሓ ሲ ቅርማዕራሪ። ኣታ እንታይ ሰሪሕካ፣ እንታይ ሰሪሕካ ኢኹም ማዕራሪ? ደይሰራሕካ ጠቕሊልካ ምዒደ፣ ምዒደ ኣነ ተሓሊለ ከማነ። ኣብ ገዛ ሓሊፍንስ ኣብዚ መጺአ ክንደይ ግዜ ተዛሪበካ? ተረዲእኒ፣ ተረዲእኒ። ሕጂ እኮ ከነጽፍፎ እኮ ኢና፣ ከነጽፍፎ። ኣታ እዚ ደኣ ትብለኒ ዲኻ? ኣብ ተግባር ኩሉ ሓደ የለን። ኣታ ከነጽፍፎ ኢና ምሽ። መዓስ? ሰሚዕካ ኣለኻ? ኣብ ርእስኻ እየ ዘለኹ። እዚ ኸ ቀሊል እዩ። ኦፊስ ስለ ዝኾነ ናይ ኦፊስ ክብረት ስለ ዘለኒ እየ። ንዓኻ ግን እውይ፣ እውይ፣ እንድዒ፣ እንድዒ፣ እንድዒ! በስመ ኣብ ወወልድ ወመንፈስ ቅዱስ። ተመስገንካ ጎይታይ፣ እንቋዕ በዚ ቀለልካለይ። ተመስገንካ ጎይታይ። ስምዒ፣ ወላ ሰበይተይ ኣይተእትውለይ ይብለኪ ኣለኹ። ስዲ መረይ። ስማዕ እስከ ስማዕ። ተስልጦ ዲኻ ኣይተስልጦን ኢኻ? እቲ ናትካ ጉዳይ ክኾን። ፈሊጥናዮ ኣለና። ኣይፈልጥን እየ፣ ናትካ ጉዳይ ኣይኮነን። ተስልጦ ዲኻ፣ ተስልጦ ዲኻ? ተስልጦ እንዴት ይብለካ ኣለኹ? ኣታ ተስልጦ። ኣዎ፣ ኣታ